ሰላም ኣብ መላእ ዓለም ትርከቡ ተኸታተልቲ ኤርትራዊ ናይ ዩትዩብ ቻነላት፣ ኣብ ዘለኹምዎ ኣብ ሰላምን ኣብ ሰናይን ክትህልዉ ተስፋ ይገብር። ሎሚ ኣብ ሓድሽ ቻነል ግን ከኣ ዓቢ ቀዲምና እንፈልጦ ሽም ዘለዎ ቻነል ኢና ተራኺብና ዘሎና። እዚ ቻነል እዚ ኣሚር ግራፊክስ ስቱድዮስ እዩ። የስ፣ ኣሚር ግራፊክስ እቲ ብዙሕ ፊልምታት ዘፍረየልና ትካል ማለት እዩ። ሕጂ ድማ ኣብ ዩትዩብ ብሓድሽ መልክዕ ደጊሙ ተበጊሱ ኣሎ። ከም ሓደሽቲ ካብ መደባቱ ድማ እዚ ሎሚ እነካይዶ ዕላል ክኸውን እዩ። ናይ ሎሚ ዕላልና ምስ ኣቶ ሲራክ ክፍለ፣ ጸሓፊ ሰለስተ መጽሓፍትን ብሞያ ደረጃ ድማ መሃንድስን እዩ ክኸውን። ሰናይ ምክትታል። ኣቶ ሲራክ፣ እንቋዕ ደሓን መጻኻ ናብ መደበይ። እንቋዕ ደሓን ጸናሕኩም ሜሪ። ኣስመራ ከመይ ጸኒሓትካ? ኣስመራ ጥዑም እዩ። ኦኬ፣ እዚ መደብና ኣብ ቀዳማይ ወርሒ ናይ ሓድሽ ዓመት ኢና ነካይዶ ዘለና። እስከ ፍኹስ ኢልና መታን ክንጅምር ብኡ ንጀምር። ሓድሽ ዓመት ንዓኻ ከመይ ጀሚሩ ኣሎ? ሓድሽ ዓመት፣ ድሮ ሓድሽ ዓመት እየ ኣስመራ መፅየ። ኦኬ። ሓድሽ ዓመት ጽቡቕ ኣሕሊፍናዮ። ኣጋይሽ ካብ ወፃን ካብ ዓድን ዝመፁ፣ በዓል ፍሒራ መደብ ነይርዎም ተስፋይ፣ ኣብ ኣጓዱ ሰምበል፣ ብጣዕሚ ጽቡቕ ኣሕሊፍናዮ። ብድሕሪኡ እውን እቲ ኮንፈረንስ ገለ ነይሩ። ስለዚ ብድምር ክረአ ከሎ ክሳብ ሕጂ ኣዝዩ ጻዕቂ ዝነበሮ ግን ብጣዕሚ ጽቡቕ ቅንያት ቀኒና። ሕጂ ቅድሚ ብፍሉይ ብዛዕባ መጽሓፍትኻን እቲ ናይ ስነ ጽሑፍ ህይወትካን ምብህሃልና፣ ሓንቲ ጽሑፍ ከንብበልካ እንዴ? ሽዑ ሓቂ ድያ ሓሶት ትነግረኒ ኢኻ። ሕራይ። ኣብ ሓደ ካብ ዌብሳይታት ንምልላይካ፣ ሲራክ ክፍለ ከም መሃንድስን ፈጻሚ ኣመሓዳርን ኣብ ኢንዱስትሪ ዘይትን ጋዝን ናይ ልዕሊ 30 ዓመት ተመክሮ ዘለዎ ዕዉት መራሒ ኮይኑ ዝሰርሐን ብዙሓት ውልቃውያን ፕሮጀክትታት ብብቕዓት ዝፈጸመን፣ ብዝርግሐ ምስ ዝተፈላለዩ ብሄረሰባትን ባህልታትን ኣብ ዝተፈላለየ ቦታታት ዓለም ብምስራሕ ዘጥረዮ ናይ ህይወት ተመክሮ ብኣኽብሮት ዝጥመት ሞያዊ እዩ ዝብል ኣገላልጻ ኣሎ። ይበቕዓካ ድዩ? ይንእሰካ? ምስ ባህሊ ናይ ሃገርና ከይድን እዩ እምበር፣ እወ፣ ደሓን እዩ። ገልጸኒ እዩ ባህላይ። ኦኬ። ንስኻ ከ ነብስኻ ብቓላትካ፣ ኣብ ህይወት ብፍላይ ኣብቲ ኢንተሌክቹዋሊ ዘሎካ ተመክሮ ከመይ ትገልጾ? ከመይ ተላልየልና ምስ ነብስኻ? ኣነ ብቲ ሞያዊ ጉዳይ ተመጺኻ መሃንድስ እየ፣ ናይ ፔትሮሊየም መሃንድስ እየ። ብ87 ኣቢለ ተመሪቐ። ብድሕሪኡ ብተፈላለየ ጽፍሕታት ናይ ነዳዲ ኢንዱስትሪ ዝሰርሕ ነይረ። ኣብዚ ሃገር እውን ፕሪማ ኣቑምና ንዓሰርተታት ዓመታት እውን ሰሪሕና ኢና። ደሓር ካብ 2007 ጀሚሩ ከኣ ኣብ ኣቡዳቢ ምስ ክልተ ሰለስተ ዓበይቲ ኮንሰልታንሲ ወይ ከዓ ናይ ኣማኸርቲ ትካላት ከም መሃንድስ፣ ከም ኣማኻሪ፣ ከም ኣካያዲ ስራሕ ሰሪሐ። በቲ ምስ ናይ ብፍላይ ናይ ኣቡዳቢ ዝነበርኩ ግዜ ኣብ ዝተፈላለየ ሃገራት ኣፍሪቃ፣ ማእከላይ ምብራቕ ሰሪሐ። ኣነ ምናልባሽ ካብቲ ፍሉይ ክብሎ ዝኽእል፣ ንህንድስና ከም ህንድስና ጥራይ መልክዕ ዘይኮነ፣ እዚ ዝኾነ ሞያ እቲ ማሕበራዊ፣ ታሪኻዊ፣ ፖለቲካዊ ትሕዝቶ ናይቲ ሕብረተሰብ ምፍላጥ ኣገዳሲ እዩ በሃለ። እቲ ዝጸሓፍክዎ ጽሑፋት ከኣ ንዕኡ ዘመስከር እዩ። መሃንድስ ኮንካ ወይ ዝኾነ ይኹን ክኢላ ሞያ ሃልዩካ፣ እቲ ዘለኻዮ ሕብረተሰብ፣ እቲ ዘለኻዮ ሃገር፣ እትሰርሓሉ ሃገር፣ ዓዲ ዓረብ ክኸውን ይኽእል እዩ፣ ኣፍሪቃ ክኸውን ይኽእል እዩ፣ ቻይና ክኸውን ይኽእል እዩ። እቲ ሕብረተሰብን ናቱ ድሕሪ ባይታን ዘይትርዳእ ተኾንካ፣ ኣበርክቶ ኣይትገብርን ኢኻ ከምቲ ዝድለ ዝብል ኣተሓሳስባታት እዩ ዘለኒ። ንሱ ኸኣ ብፍላይ ኣብታ ጌቲንግ ቱ ኖርወይ ዝብል ናይ ብእንግሊሽ ዝጸሓፍክዋ መጽሓፍ ብዝርዝር ገሊጸዮ ኣለኹ። እዛ መጽሓፍካ ሕጂ ካብ ኣልዓልካዮ፣ ብቐጥታ ምስ ሞያኻ ምትሓሓዝ ዘለዋ መፅሓፍ እያ። ብትግርኛ ኣይተተርጎመትን። ኣይተተርጎመትን። ኣይተገድሰናን እንድያ ኮይና? ኢንፋክት ኣገዳሲት እያ። እታ መፅሓፍ ክሕትማ እንከለኹ ንሓደ ኣሕተምቲ ትካል ምስ ሰደድኩሎም ኣብ ሰለስተ ክፈላ ኢሎም። ምክንያቱ ናይ ሕብረተሰብ ጉዳያት ኣለዎ። ካልኡ ናይ ታሪክ፣ ብፍላይ ኣብታ መፅሓፍ ምስ ናይ ኣፍሪቃ እተሓዝ ታሪክ ኣለዎ። ብዓብኡ ከዓ እቲ ናይ ነዳዲ ኢንዳስትሪ ኣለዎ። ሕጂ ብሰለስተ መፅሓፍ ተገበርካ ይሓይሽ ኢሎምኒ። ኢንፋክት ናተይ ርእይቶ እንታይ እዩ? እቲ ቀንዲ ፍሉይ ዝገብሮ ነቲ መፅሓፍ ከማን ነቲ ሰለስቲኡ ኣወሃሂዱ ክኸይድ ብምኽኣሉ እዩ። ምክንያቱ ብፍላይ ኣብዚ ናይ ነዳዲ ወይ ናይ ዝኾነ ይኹን ናይ ባህርያዊ ፀጋ እቲ ህንደሳ ወይ ከዓ እቲ ጂኦሎጂ ጥራይ ዘይኮነ ልዕሊኡ እቲ ናይ ሃገር ኣጀንዳ ኣገዳሲ ስለ ዝኾነ ብከምኡ መልክዕ ክረአ ኣለዎ ብዝብል እየ ፅሒፈ። ናብ ትግርኛ ምትርጓሙ ኣሸጋሪ ይከውን እዩ። ብፍላይ እቲ ዳሕረይ ዝፀሓፍክዎ ብትግርኛ ነቲ ፖለቲካውን ማሕበር ቁጠባውን ክፋላት ስለ ዝሕዝ ነቲ ናይ ነዳዲ ምትርጓሙ ኣሸጋሪ ይከውን እዩ። ግን ዝበዝሕ ግዜ እቲ ናይ ነዳዲ ወይ ከዓ ኣብኡ ዝሰርሑ ሰባት ብቐሊሉ ብእንግሊሽ ከንብቡ ክርድኦም ስለ ዝኽእል ክሳብ ክንደይ ኣገዳሲ ክንሪኦ ኢና። ኦኬ። ኣብ ምህንድስና ካብ ከም ሞያዊ ምስራሕ እስካብ ዝተፈላለየ ሓላፍነታት ኣብ ፅቡቕ ዓወት ዘለዎ ናይ ሞያ ደረጃ ዝነበርካ ሰብ ኢኻ። ስለምንታይ ንከምዚ ዓይነት ደረጃ ግድፍ ኣቢልካ ናብ ስነ ፅሑፍ መፂኻ? ድርኺትካ እንታይ እዩ? እወ። ኣይ ቲንክ እታ ቀዳመይቲ መፅሓፍ ክፅሕፍ ከለኹ እታ ብእንግሊሽ ብዙሕ መፅናዕቲ ካይድ ነይረ ብዛዕባ ቁጠባ፣ ፖለቲካ፣ ሕብረተሰብ። እሱ እንዳካየድኩ ከለኹ ኣብቲ እዋን እቲ እዚ ናይ ሃገርና ጉዳይ ብዙሓት መንእሰያት፣ ብዙሓት እኳ ክትብል ኣይትኽእልን፣ ግን ኣብ ዩቱብ ወፂኦም ናይ ምዝራብ ኣኻእሎ ዝነበሮም ሰባት ኣሉታዊ ዝኾነ ነገራት ብዛዕባ እዚ ሃገር ወይ ከዓ ካብ ልክዕ ዝረሓቐ ነገራት ሓሓሊፎም ፅሑፍ ርኢ ስለ ዝነበርኩ ናቱ ሽግር ሰኣን ታሪክ ካብ ምፍላጥን ህዝብኻ ምፍላጥን እዩ ብዝብል ተላዒለ ታሪክ ናይዚ ሃገር፣ ታሪክ ናይዚ ከባቢ ከፅንዕ ወሲነ። ኣብዚ እቲ ብፍላይ ኣብቲ ታሪክ ክልተ ነገራት እዩ። ሓደ ናይ ሃይለ ስላሴ ዝጀመሮ ናይ 3000 ዓመት ዝበሃል ፅፅዋያት ስለ ዝነበረ እሱ ንብዙሓት ሰባት እንኮላይ ንዓኖን ንኣሽቱ ከለና ዳናግረና ስለ ዝነበረ ንዕኡ ነቲ ፅፅዋይ ኣፍሪስካ እቲ ናይ ብሓቂ ታሪክ ክትገልፅ ኣለካ ብዝብል መንፈስ እየ ተላዒለ። እቲ ካልኣይ ክፋል ከዓ እዚ ናይ ፖለቲካ ብፍላይ ኣብ ወፃኢ ሎሚ ዳርጋ ኩሉ ሰብ ናይ ዴሞክራሲ፣ ናይ ቅዋም፣ ናይ ሰብኣዊ መሰላት፣ ናይ ልምዓት ክኢላ ኮይኑ ስለ ዝስምዖ ብጥቁል ብጥቁል እንዳበልካ ብዙሕ ዘድልን ዘየድልን ዘረባታታት ስለ ዝዝረብ ኣይ ቲንክ ዝሓሸ ዓሚቕ መፅናዕቲ ጌርካ እቲ ዘሎ ኣማራፅታት ናይ ሓሳባት ኣብ ፅሑፍ ኣስፊርካ ሰባት ኣንቢቦም ሽዑ ናታቶም ምርጫ ክገብሩ፣ ናታቶም ርእይቶ ከማዕብሉ ብዝብል እየ ገይረ። ልዕሊ 6 ዓመት መፅናዕትን እንዳፀሓፍኩን ዘካየድኩ እየ። ስለዚ እቲ ቀንዲ ሞቲቬሽን ቀዳማይ ንመናእሰያትና እዩ። ካልኣይ ከዓ ነዞም ጎረባብትና ከዓ እቲ ኣብ ፅፅዋይ እንዳነበርካ ካብ ዕብዳን ናብ ዕብዳን ምቕፃል ልክዕ ከም ዘይኮነ ንምግላፅ እዩ። ሕጂ ሓንሳብ ሓንሳብ ገለ ነገር ርኢኻ ገለ ነገር ትሓስብ እሞ ክውን ዝብል ኮይኑ እዩ ዝስምዓካ። ሓሳብን ግብርን ከዓ ቅልጥፍ ኢሎም ኣይራኸቡልካን እዮም ከዓ ብሕልፊ ኣብ ስነ ፅሑፍ ማለት እዩ። 6 ዓመት ሕጂ ንኣብነት ቀሊል ኣይኮነን። ሓሳብካን ተግባርካን ከመይ ፀኒሑካ? እቲ መስርሕካ ከመይ ነይሩ? እቲ ሓሳብ ኣነ ቅድሚ ምፅሓፍ ምጅማረይ ምናልባሽ እቲ ናይ ምህንድስና ድሕሪ ባይታ ሓጋዚ ክኸውን ይኽእል እዩ። ከምዚ ማፕ እየ ዘውፅእ። ማፕ ኣውፅአ እቲ ክትንክፎ ዝደሊ፣ ክሪኦ ዝደሊ ብስእሊ መልክዕ ዘቕርቦ። ሽዑ ነቲ ንዕኡ ደጋጊመ ሪኦ፣ እዚ ድየ ክገልፅ ዝደሊ ዝብል፣ ደሓር በቲ ነፍሲ ወከፍ ዘቕረብክዎን ነጥብታት መፅናዕቲ ገብር፣ ሪሰርች ገብር። ሪሰርች ገይረ እሱ ሽዑ ሓንሳብ መፅናዕቲ ክትገብር ምስ ጀመርካ ባዕሉ ከዓ እንዳግፍሓልካ ኸይድ እዩ። እዚ መፅሓፍ ክፅሕፎ ከለኹ ኣነ ናይ ምናልባሽ 300-400 ገፅ ይኸውን እዩ ብዝብል እምነት እየ ጀሚረ ነይረ። ድሮ 1400፣ 1500 በፂሑ ኣሎ። ስለዚ ኣብ መፅሓፍቲ ወሳኒ ነገር እቲ ዓቕሊ ተፀማምነት ሓትት እዩ። ብቐፃሊ ነብስኻ ምብዳህ ዝድሊ እዩ። ድኻም ክስማዓካ ከሎ ከዓ ኣቕምጥ ኣቢልካ ጠርኒፍካ ኮፍ ምባል የድሊ እዩ። ስለዚ ካብ ሓሳብ ናብ ተግባር ክትትግብሮ ብፍላይ ኣብቲ ናይ መጀመርያ ኣሸጋሪ እዩ። ግን ሓደ ገለ ስጉምቲ ምስ ከድካ ባዕሉ ስሕበካን ኣተባብዓካን እዩ። ሕጂ እዚ መፅሓፍካ ብደረጃ ሞያ ናይ ሞያኻ ዓይነት ፅሑፍ ኣይኮነን። ስለዚ ብዙሕ ምርምር ከም ዝተገብሮ፣ ዋላ እውን ከም መወከሲ ኢልካ ኣብ ድሕሪት እተቐምጦም ብዙሓት መፅሓፍቲ እውን ብምርኣይ ጥራይ ክግመት ዝከኣል እዩ ማለት እዩ። እንታይ ዓይነት ኣገባብ ምርምር ኢኻ ትኽተል? እዋ፣ ሕጂ እቲ መፅሓፍ እንታይ መስለኪ፣ ምስ ሞያይ፣ ዝተቐጣ ሞያይ ኣረኣኢኻ ኣዝዩ ዝተፈልየ እዩ። ምናልባሽ እቲ ቀንዲ ፀላዊ ነገር እንታይ እዩ? ኣነ ካብ 75 ኣትሒዘ ዝውሃዮታት ናይ ሻዕብያ ዝነበረ በስመራ ኣክቲቭ ምንቅስቃሳት ነይሩኒ። ኣብኡ እቲ ፖለቲካዊ ትምህርቲ፣ ብፍላይ እቲ ሓፈሻዊ ፖለቲካዊ ትምህርቲ ንተጋደልቲ ዝብል ፅሑፍ ነይሩ። እሱ ሓሳባትካ ንክትምሃር፣ ሓሳባትካ ከተስፍሕ ሓጋዚ ነይሩ። ብፍላይ ኣብ ስደት ምስ ከድና ነቲ ፅሑፍ ካብቲ ዝነበሮ ኣስፊሕና ንክንርዳእ ካልእ መወከስታት ፅሑፋት እንዳንበብና ንኸይድ ነርና። ኣነ ምናልባሽ ኣብዚ ዝሓለፈ ኣብ ስደት ነበርኩሉ ዳርጋ ፍርቂ ዘመን እዚ ኣብ ወርሒ ሓንቲ መፅሓፍ ከየንበብኩ ሓሊፈ ኣይፈልጥን እየ። ሕጂ እቲ ኣብ ነዊሕ ዓመታት ደንበብካዮ፣ እቲ ፅቡቕ ነገር ናተይ ከንብብ ከለኹ ከዓ ኩሉ ግዜ ሃይላይት እንዳገበርኩ እየ ዝኸይድ። ስለዚ ብዛዕባ ዝኾነ ይኹን ፅሑፍ ክብል ክደሊ ከለኹ እቲ ኣቐዲመ ዘንበብክዎ ተመሊሰ የብል። ስለዚ ብከምኡታት ኣገባብ እየ ዝሰርሕ ነይረ። ሕጂ ንምንታይ ሓቲተካ ወይ ኣነ እውን ከም ዝኾነ ኣንባቢ፣ ካልእ ኣንባቢ እውን ነቲ ናትካ መስርሕ ብምርዳእ እቲ ኣብኡ ዘሎ ሓበሬታ ብገለ ሸነኹ ክርድኦ ይኽእል እዩ ኢለ ስለ ዝሓስብ እየ። ሕጂ ናብ ጉዳይ ምርምር ክመልሰካ፣ በዚ ክትብለን ዝፀናሕካ ሕጂ ኣብ ዝተፈላለየ እዋን ከተንብቦ ዝፀናሕካ እናተዋህለለ ዝመፀ ፍልጠት እሱ ሓደ እዩ። እዚ ሕጂ ኣንኮንሽስሊ ዶ ክንብሎ ንገለ እዋን ትዳሎ ነርካ ማለት እዩ። ውሽጥኻስ ንገለ እዋን እዳሎ ነይሩ። ነዚ መፅሓፍ ኢልካ ምስ ኣንቀድካ ወይ ክፅሕፍ ኢልካ ምስ ተበገስካ ግን ዝተወከስካዮ መፅሓፍቲ፣ ዝተጠቀምካሉ መስርሕ ንዓኻ ነቲ ትደልዮ ዘለኻ ዕላማ ዘገልግለካ ጥራይ ድዩ ወይስ ብሓፈሽኡ ተፃራሪ እውን ክኸውን ይኽእል፣ ዝተፈላለየ ዓይነት ኣጠማምታ ዘርኢ? ስለዚ ኣብ ከምዚ እቶም ተወከስካዮም መፅሓፍቲ ኣብ ምምራፅ እንታይ ሜላ ኢኻ ጌርካ? ኢንፋክት ኣብቲ መፅሓፈይ ብድሕሪት ናይ ዝተወከስኩም መፅሓፍቲ ዝርዝር ኣስፊረ ኣለኹ። ሕጂ ኣብዚ ኣንብቦ ዝብለኪ ዝነበርኩ ዓመታዊ፣ ንኣብነት ለንዘበን ብዛዕባ ቁጠባ ከጽንዕ እየ ድሕር ኢለ፣ ዓመት ምሉእ ምስ ቁጠባ ዝተሓሓዝ መጽሓፍቲ ጥራይ እየ ዘንብብ ነይረ። ታሪኽ ተኢለ ከምኡ፣ ፍልስፍና፣ ሃይማኖት፣ ባህሊ፣ ከምኡ እንዳበልኩ እየ ዘንብብ ነይረ። ስለዚ ስሩዕ ዝኾነ ምስቲ ደሓረይ ዝጸሓፍክዎ ዝኸይድ ጽሑፋት ነይሩኒ። ብተወሳኺ ኣብ በዓል ኖርወይ ዓበይቲ ላይብረሪታት ኣሎ። ካብቲ ላይብረሪታት እውን መጽሓፍቲ ክትልቃሕ ትኽእል ኢኻ። እንተዘይብሎም እውን ባዕላቶም ኣምጽኡልካ እዮም። ኦፍ ኮርስ እዚ ኣብ ኢንተርነት ዘሎ እውን ብጣዕሚ ብዙሕ ሓጋዛይ እዩ። ኦፍ ኮርስ ኣብ ስርሐይ ኣብ እቲ ናይ ነዳዲ ኢንዳስትሪ ከለኹ ዝበዝሕ ክፋል ናይ ስራሕካ ምስ ሪሰርች ዝተሓሓዝ ስለ ዝኾነ፣ እሱ ኸዓ ነቲ ቅርፂ ከተውፅእ፣ ነቲ ክትፅንዖ ትደሊ ኣዝዩ ሓጋዚ እዩ። ስለዚ ብዝርዝር እቶም ኣትሊስት እቶም ቀንዲ ቀንዲ ዝበሃሉ መወከሲ ጽሑፋት ኣብቲ መጽሓፍ ኣስፊረ ኣለኹ። ሕጂ ደጊመ ሓንቲ ክትንጽረለይ ዝደሊ ኣገዳሲት ኮይና ስለ ትስማዓኒ ማለት እዩ። ቅድም እሞ ታርጌትካ ካብ ኣንባቢ ጀሚርካ እቲ መጽሓፍ ክወቕዖ እትደልዮ ሸቶ እንታይ እዩ እሞ ንገረኒ። እወ፣ ኣነ እንታይ መስለኪ፣ እቲ ታርጌት ናተይ ሓደ እቲ ታሪኽ ናይ ህዝቢ፣ ታሪኽ ናይ ሰውራ ኤርትራ፣ ብቐንዱ ናይ ህዝባዊ ግንባር፣ ታሪኽ ናይ ተጋደልቲ ብግቡእ ክፍለጥ ኣለዎ ብዝብል መንፈስ እየ ተበጊሰ። ካብኡ ከዓ እቲ እዚ ህዝቢ ዝሓለፎ ሽግርን መከራን ከዓ ብግቡእ ክፍለጥ ክኽእል ኣለዎ። ሕጂ ኢንፋክት እታ ኣዝያ ኣሸጋሪት ክፋል፣ ክልተ ሽግርቲ ክፋላት ዝነበረ ኣብቲ ታሪኽ ናይ ሰውራና ክትበጽሕ ከለኻ እዩ። ምኽንያቱ ብዙሕ ኣገዳሲ ነገራት ኣሎ፣ ግን ከምቲ ዝድለኻ ኣይተጻሕፈን። ስለዚ ንዕኡ ብሕጽር ዝበለ መልክዑ ካብቲ ኣብ ሓዳስ ኤርትራ ድዩ ኣብ ካልእ ጽሑፋት ዝቐርብ ክስታይ ገይረ ነቲ ኣንባባይ ዘቕርበሉ። እዚ ናይ ግፍዒ፣ ንኣብነት ብዙሓት ሰባት ኣብ ደገ፣ ብዙሓት እኳ ክትብሎም ኣይትኽእልን፣ ግን ሒደት ሰባት ብዙሕ ድምፂ ዘለዎም፣ እቲ ሃገር፣ ህዝቢ ዝሓለፎ ግፍዒ ኣይርድኦምን እዩ። ሕጂ ንዕኡ ብኸመይ ናይ መልክዕ ሕዞ ኢለ ዝተፈላለየ ፈተነታት ገይረ፣ ሽዑ እቲ ኣብ ማዕዶ ኮይነ ክገብሮ ዝኽእል ኣዝዩ ውሱን ስለ ዝኾነ፣ እዚ ናይ እዛ ግፍዒ ትብል መጽሓፍ ኣላትኪ፣ ኣብታ መእተዊት ንብምሉእ እቲ መጽሓፍ ትገልጽ ጽቡቕ ዝኾነ ጽሑፍ ኣሎ። ስለዚ ንዓ ከም ዘላታ ኣፍቂደ፣ ንዓ ከም ዘላታ ኣእትየ። ስለዚ እቲ ናተይ ዕላማ ጽሕፈት፣ ኣብዚ ሃገር ብዙሕ ጽሑፋት እዩ ዝጸሓፍ። ሓደ ካብቲ በዳሂ ነገር እንታይ እዩ? እቲ ዝጸሓፍ ጽሑፋት ሓደ ሓደ ግዜ ንኽትርድኦ ብጣዕሚ ከቢድ እዩ። ናተይ ዕላማ እንታይ እዩ? እዚ ሪደር ፍረንድሊ ዝዓይነቱ ጌርካ ብቕልል ዝበለ ትግርኛ፣ ብቕልል ዝበለ ኣገላልጻ ኣስፊሕካ፣ ዝተፈላለየ ኣብነታት እንዳሃብካ ንምባል ብቐንዱ ነቲ ኣንባባይ ዘተኮረ ገይረ። ሕጂ ጽቡቕ ኣብሪህካለይ ኣለኻ። እዚ ንምንታይ ንዓኣ ኸኣ ድሓትት ዘለኹ፣ ነታ ምስ ከመይ እዩ ኣመራርጻኻ ገለ ዝበልክዎ፣ ከም ዝበልካዮ ሎሚ ሓበሬታ ብዝኾነ መኣዝን ዝመጸሉ እዋን እዩ። ሕጂ ንዓኻ ዘገልግለካ ነገራት ማእከል ጌርካ ድማ እዩ ዝበሃል፣ ነቲ ዝብል ዘሎ ማለት እዩ። ሕጂ ኣብዚ ተጠቂምካሎም ዘለኻ መጽሓፍቲ እሳቶም ጥራይ ድዮም ነናይ ጉዳዮም መወከሲ? ንኣብነት ከም ጉዳይ ክለዓል ይከኣል እዩ። ካልኦት የለውን ድዮም ከምኦም ዓይነት ጉዳያት ዘልዕሉ መጽሓፍቲ? ስለምንታይ ንሳቶም ብሕልፊ ብቲ ምስ ዓለማዊ ነገራት ኣዝዩ ዝተሓሓዝ ምትሓሓዝ ዘለዎ ጉዳያት ኣልዒልና ከዓ ስለ ንዛረብ ዘለና፣ ብዓለም ደረጃ ጥመት፣ ብሃገር ደረጃ ጥራይ ደይኮነ ማለት እዩ። ስለዚ ስለምንታይ እዮም እዚኣቶም ፒክ ተገይሮም ዝብል ሓታት ከይርከብ። እወ፣ ሕጂ እቲ ክጽሕፍ ኣብቲ ናይ ታሪኽ ክፋል እንድሕር ኣቲና፣ ሕጂ ክጽሕፍ ከለኹ ኣነ እቲ ዋላ ኢትዮጵያውያን ዝጸሓፍዎ እውኮሰ። ሓደ ካብቲ ኣገዳሲ ነዚ መጽሓፍ ዝገብሮ፣ እዚ ናይ 3000 ዓመት ጽጽዋይ ክሃንጹ ከለዉ፣ መጽሓፍ ቅዱስ እንዳተወከሱ እዮም ጽሒፎሞ። ሕጂ ንዕኡ ከተፍርሶ ተኾንካ ኣብቲ መፅሓፍ ቅዱስ እውን ክትከይድ ኣለካ፣ ብሉይ ኪዳን። ሕጂ ንኣብነት እዚ ንግስቲ ሳባ ትበሃል ካብ ኢትዮጵያ ንእስራኤል ከይዳ ካብ ንጉስ ሰሎሞን ጠኒሳ ማይ በላ ሓሪሳ ገለ ዝብል ፅፅዋይ ኣሎ። ሕጂ እሳቶም ንመፅሓፍ ቅዱስ ጠቒሶም እዮም ዝፅሕፍዎ። ኣነ መፅሓፍ ቅዱስ ኣትየ መፅሓፍ ቅዱስ እንታይ እዩ ዝብል ገይረ። ሕጂ መፅሓፍ ቅዱስ ብዛዕባ ንጉስ ሰሎሞን ዝዛረብ እዩ፣ ብዛዕባ ንግስቲ ሳባ ግን ኣይዛረብን እዩ። መፅሓፍ ቅዱስ ንግስቲ ናይ ሳባውያን እዩ ዝብል። ንግስቲ ናይ ሳባውያን ካብ የመን ተበጊሳ ብገመል ገይራ ንእስራኤል ከይዳ፣ ምውላድን ዘይምውላድን ኣይዛረብን። ሕጂ እሳቶም ንዓ እንታይ ይገብርዋ? ንግስቲ ሳባ ካብዚ ተበጊሳ ቀይሕ ባሕሪ ሰጊራ ናብ ሰሎሙን ከይዳ ምስ ሰሎሙን ጠኒሳ፣ ምስ ጠነሰት ምስ ፈለጠት ብዘይ ሕጊ ጠኒሳ ንኸይትበሃል ናብዚ መፅያ ገለ ገለ ዝብል ገብሮ እዮም። ሕጂ ታሪክ ክትገልፅ ተኾንካ እቲ ክልቲኡ ከተቕርቦ ኣለካ። እቲ ሓሶት ዝኾነን እቲ ሓቂ ዝኾነን ክተብሎ ትኽእል ኣለካ። ኣብ ፖለቲካ ተመፂኻ ሕጂ ንኣብነት ብዛዕባ ቅዋም ብዙሕ ግዜ ሰባት ክዛረቡ ከለዉ እዚ ናይ ሊበራል ዴሞክራሲ ዝበሃል ቅዋማት እዮም ዝዛረቡ። ሕጂ ኣነ እንታይ እየ ዝገብር? ንዑ ገልፀ ነቲ ብዝወሓደ ሓሙሽተ ዝተፈላለየ ዓይነት ቅዋማት ከ ኣሎ። እቲ ሓሙሽተ ዝተፈላለየ ቅዋማት ከ እንታይ ከም ዝመስል ከ ብዝርዝር ኣቕርቦ። ሽዑ እቲ ኣንባባይ ኣብ ክንዲ ኣብ ሓደ ነገር ጥራይ ዝተሓዝ ኣማራፅታት ከም ዘሎ ርድኦ። ምክንያቱ ኩሉ ግዜ እዚ ብፍላይ እዚ ብምዕራብ ዝመፅእ ኣተሓሳስባታት ወይ ፖለቲካ ነቲ ምስኦም ዝኸይድ ኣጀንዳ ካብ ግዜ ናብ ግዜ ዝቀያየር ንዕኡ ዘገልግል ፖለቲካ እዮም ዝመርሑ። ዋላ ንሕና ኣብ ገለ እዋን ንዕኡ ከም ዘለዎ ኢና ንወስዶ ነርና። ሕጂ ኣነ እንታይ ክገብር ዝፍትን፣ ከምኡ ጥራይ ድዩ? ስፍሕ ዝበለ ኣሎ ኣተሓሳስባታት ኢለ ነቲ ዝተፈላለየ ሽዑ እቲ ኣንባባይ ባዕሉ ከም ዝመርፅ እየ ዝገብሮ እምበር ኣነ እዚ እቲ ቁኑዕ ኣገባብ ዝብል ኣይፅሕፍን እየ። ስለዚ ንነብስኻ ከም ሓደ ርትዓዊ ጸሓፊ ትግምግማ ድያ? ኣለም ሰገድ ተስፋይ ብዛዕባ ርትዓውነት ናይ ጸሓፍቲ ዝበላ ነገር ኣላ ዝደጋግማ። ጸሓፋይ ርትዓዊ ዋላ ክኸውን እንተደልዩ እቲ ከባቢኡ እጸልዎ እዩ። ሕጂ እቲ ርትዓውነት ምስቲ ጽልዋ ናይ ከባቢኻ ዝኸይድ እዩ። እሱ እንዳጸለወካ ግን ብዝተኻእለ መጠን እቲ ዝተፈላለየ ሓሳባት ከተቕርብ ትኽእል ኢኻ። ሰባት ርግጸኛ እየ ጽሑፋተይ ከንብቡ ከለዉ ዝተፈላለየ ኣማራጺ ከም ዘቕርብ ከንብብዎ ክርእይዎ ይኽእሉ እዮም። እቲ ናተይ ዝንባሌታት ከኣ ክርእይዎ እዮም። ምክንያቱ እቲ ናትካ ዝንባሌታት ብገለ መልክዕ ጸልወካ እዩ። ስለዚ ርትዓውነት ተዛማዲ እዩ። እዋ። ሕጂ ኣብዚ መጽሓፍ ብሓፈሽኡ ኣብ ሰለስተኤን መጽሓፍትኻ ማለት እዩ፣ ኣብ ክልቲኤን መጽሓፍትኻ፣ ኣብተን ክልተ፣ ሳልሰይትስ ጌና እንከ፣ እንታይ ትጠቅስ ኢኻ? ብተመክሮ ብዙሓት ሃገራት ኣብኡ ኣሎ፣ ሓበሬታ ናይ ብዙሓት ሃገራት ኣብኡ ኣሎ። ግድን ድዩ ጉዳይ ሓደ ሃገር ብምዝማድ ምስ ካልኦት ሃገራት ጥራይ ክትግንዘቦ ዘሎካ፣ ወይ ብምውድዳር ወይ ብምምስሳል ወይ ብምንጽጻር ጥራይ ድዩ ክንገር ዝከኣል? እቲ ዝኾነ ሃገር ናቱ ታሪኽ ኣለዎ፣ ናቱ መድረኽ ኣለዎ። ምስቲ ታሪኹን መድረኹን ዝኸይድ ስነ ሓሳብ፣ ፖለቲካ፣ መደባት እዩ ዝሕንጽጽ። ካብኡ ናብኡ ንሕና ኣብ ኤርትራ እቲ ሓደ ሃብቲ ኣዝዩ ሃብታም እንታይ እዩ? ኣብ ታሪኽናን ኣብ ተመኩሮናን ዝተሃንፀ፣ ንኣብነት እዚ ሃገራዊ ቻርተር ድሕር ርኢኽዮ፣ ብመሰረቱ ኣብ ታሪኽናን ኣብ ተመኩሮናን ዝተሃንፀ እዩ። ኣዝዩ ዝተፈለየ ካብ ናይ ካልኦት ሃገራት። ናተይ ዕላማ ግን እንታይ እዩ? ሰባት ንዑ ኣፕሪሼት ክገብሮ ወይ ከዓ ክርድኦም፣ እቲ ካልእ ኣማራፅታት ከዓ ክፈልጡ ክኽእሉ ኣለዎም። ሕጂ እቲ ካልእ ኣማራፅታት ካልእ ተመክሮታት ናይ ዝተፈላለዩ ሃገራት ገልፅ። ብዛዕባ ዴሞክራሲ ክትዛረብ ከለኻ ብዙሕ ግዜ ሰባት ከምዚ ሎሚ ናይ ንግሆ ዴሞክራሲ ክገብር ኢልካ ንፅባሒቱ ዴሞክራሲያዊ ትኸውን ዝመስሎም ኣሎ። ሕጂ ከምኡ ናይ ብሓቂ ሕልምታት ዝነበሮም ሃገራትን መራሕቲ እውን ነይሮም እዮም። ሕጂ እቲ ኣብነታት ከተቕርቦ ክትክእል ኣለካ። ኣብ ሱዳን እንታይ ተፈቲኑ፣ ከመይ ኢሉ ወዲቑ? ኣብ ኬንያ እንታይ ተፈቲኑ፣ እንታይ ውፅኢት ኣምፅኡ? ብፍላይ ኣብዘን ከባቢና ዘለና፣ ኣብ ኢትዮጵያ ኣብ ዘይወፅእ ሕልኽልኽ ዘእተዎም እዚ ፖለቲካ፣ ብፍላይ እዚ ናይ ቀቢላን ናይ ክልልን ፖለቲካ ብዝርዝር ክትገልፆ ትክእል ኣለካ። ምክንያቱ እሱ ከይገለፅካ ሰባት ነቲ ኣብዚ ንኸዶ ናይ ሃገራውነት ምህናፅ ኪደት ብግቡእ ክርድእዎ ኣይክእሉን እዮም። እቲ ሃገራውነት ሃኒፅካ ብድሕሪኡ ክመፅእ ዝኽእል ፖለቲካዊ ምዕባለታት ብግቡእ ክርድእዎ ኣይክእሉን እዮም። ስለዚ ናይ ግድን ናይ ካልኦት ሃገራት ተመክሮ፣ ኣነ ናይ በዓል ኣሜሪካ ከይተረፈ፣ ናይ ኤሮጳ ከይተረፈ ገልፅ እየ። ኣብ በዓል ኣሜሪካ ንኣብነት ብዛዕባ ቅዋም ክትዛረብ ከለካ፣ ኣሜሪካ 1770 ገለን ቅዋሞም ከፅድቑ ከለዉ 5 ካብ 100 ናይቲ ህዝቢ እዮም ተሳተፍቲ ነይሮም። እቲ ካልእ ህዝቢ ነበረን። ዴሞክራሲ ነይሩና ናይ 250 ዓመት ክብሉ ከለዉ፣ 150 ዓመት ዝኸውን ደቂ ኣንስትዮ ናይ ምድማፅ መሰል ኣይነበረን። ናይ ምድማፅ መሰል ዝነበሮም ኣዝዮም ውሑዳት ሰባት እዮም። ስለዚ ህዝቢ ክርድኦ ክኽእል ኣለዎ። መስርሕ ንናይ ገዛእ ርእሱ ከም ዘለዎ። ሕጂ እንታይ ድብል ከም ኣርጊመንት ድውሰድ ኣሎ፣ ብሕልፊ ኣብዚ ሕጂ ኩሉ ሰብ ከም ድላዩ ዝብለሉ ዘሎ እዋን ማለት እዩ። እንታይ ኣትዩና ብዛዕባ ካልኦት ጥራይ ክንሓስብ፣ ብዛዕባ ካልኦት ክንፈልጥ፣ ብዛዕባ ካልኦት ክንዛረብ ሲ፣ ነቲ ኣብ ሃገርና ዘሎ ኣቃልቦ ንምጥፋእ ወይ ንምጉዳሉ ዝግበር ከምዚ ትሪክ ዶ ክንብሎ? ከምኡ እዩ ተባሂሉ ይሕሰብ እዩ። ስለዚ ደጊምካ እውን ንእሽቶ ማዕረ ክንደይ ኣገዳሲ እዩ ታሪኽካ ምስ ታሪኽ ካልኦት ሃገራት ብምዝማድ ምፍላጡ። ከምኡ ዘይግበር ኣይኮነን፣ ግበር እዩ። ናይ ውሽጣዊ ሽግርካ ኣቐልቦ ንኸይረክብ ባላንቺናታት ምውላዕ ኣብዚ ከባቢና ብዙሕ ግዜ ንሪኦ ኢና። ኣባና ኣይ ቲንክ እቲ መሰረታዊ ነገር እቲ ግቡእ ሂደት ይኸይድ ኣሎ። ምስቲ ዘሎ ኩሉ ብድሆታት ይኸይድ ኣሎ። እሱ ኣፕሪሼት ክትገብሮ ግን ወይ ከዓ ብግቡእ ክትርድኦ ግን ኣብ ከባቢኻን ኣብ ዓለምን ዘሎ ኩነታት ከዓ ምርዳእ ኣድላይ እዩ። ኣባና ንሕና ናይ 30 ዓመት፣ 33 ዓመት ታሪኽ ነፃ ሃገር ዘለና ህዝቢ ኢና። ብዝወሓደ ኣብዚ ከባቢና ዘለዉ ናይ 50 60 ዓመት ታሪኽ ዘለዎም እዮም። ስለዚ ብዝሓለፈ 60 ዓመት ዝደጋገምዎ ጌጋታት ብግቡእ ትርዳእ ኣዝዩ ሓጋዚ እዩ። እንተዘይለ ኣብኡ ኣብቲ ዘሴም ሓሸወ ኢኻ ትኣቱ። ስለዚ ኣይ ቲንክ እቲ ቀንዲ ኣቕልቦ ኣብ ውሽጥኻ እዩ ኩሉ ግዜ። እሱ ውሽጥኻ ኮይኑ ግን ናይ ካልኦት ሃገራት ተመክሮ ብክልቲኡ ጎንታቱ፣ ብክልቲኡ ሸነኻቱ፣ በቲ ሓደ ወገን ንክትመሃረሉ ንፅቡቕ ነገራት፣ በቲ ሓደ ወገን ከዓ ነቲ ኣሉታዊ ነገራት ንክትኣሊ ኣዝዩ ኣገዳሲ እዩ። ሕጂ ኣብ ዘረባኻ ንዘሎካ ነገራት ኣፕሪሼት ንምግባር ኢልካ ፀኒሕካ። ኣብ ካልእ ፅቡቕ የለን፣ ኣብዚ ፅቡቕ ኣሎ ከም ምባል ማለት እዩ ዝሕሰብ። እወ፣ ብተዛማዲ። እወ። ሕጂ ስለምንታይ ኢና ግን ዝበዝሐ ግዜ ዋላ ኣብ ካልኦት ሕብረተሰባት እውን የስተውዕለሉ እየ፣ ብዛዕባ ሃገርካ ክትዛረብ እንከለኻ ነተን ካብአን ደሓሽኮ እትብለን ነገራት ናይ ካልኦት ሃገራት ኢኻ ተልዕል። ብኣንጻሩ ኣይከውንን እዩ። እቲ ዝጎድለካ ነገር ኣብ ዘለወን ሃገራት ኣይተልዕልን ኢኻ። ስለምንታይ እዩ ከምኡ ዝኸውን? እዋ፣ ሕጂ ኢንፋክት እቲ መፅሓፈይ ተሪኢኽዮ ኣነ እንታይ ብፍላይ ኣብዛ ካልኣይቲ መፅሓፍ ብዙሕ ስታቲስቲክስ እየ ዘቕርብ። ሕጂ ኣብ ኩሉ ኣብቲ ኣገዳሲ ሰብኣዊ ክብርታት ዝኾነ ካብ ማይ፣ ምግቢ፣ መፅለሊ፣ ትምህርቲ፣ ሕክምና፣ ኢንዳስትሪ፣ ባንኪን ኣብ ኩሉ ነገራት ዕልዕል እየ። ሕጂ እንታይ ዝገብር ኣብኡ ናይ ሃገራት ናይ ከባቢና ሃገራት ጥራይ ዘይኮነ ናይተን ብሉፃት ዝበሃላ ናይ ዓለም ሃገራት እውን ስታቲስቲክስ ኣቕርብ እየ። እሳተን ከምዚ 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 ደረጃ ኣለዋ፣ ንሕና ከምዚ ከምዚ ደረጃ ኣለና፣ ከባቢና ከዓ ኣብ ከምዚ ደረጃ ኣለዎ እንዳበልኩ ኣቕርብ እየ። ሕጂ እሱ ክልተ ጥቕሚ ኣለዎ። እቲ ሓደ እተን ኣብ ኣምኣት ዓመታት ምዕባለ ዘበርከታ እንታይ ኣበየናይ ደረጃ ከም ዘላ ከም መርኣያ ወይ ከዓ ከም መሕለሚ ክኾነካ ክእል እዩ። እቲ ከባቢኻ ዘሎ ከዓ ብተዛማዲ ምስቲ ናትካ ተመጣጣኒ ቁጠባ፣ ምስቲ ናትካ ተመጣጣኒ ንቕሓትን ሃብትን ኩሉ ስለ ዘሎ ከዓ እሱ ከዓ ምርኣዩ ከዓ ኣገዳሲ እዩ። ስለዚ ኣነ ኣብቲ መፅሓፈይ እንታይ ክገብር ዝፍትን፣ ናይ ድኹማት ኣብነት ጥራይ ዘይኮነ ናይቲ ፅቡቕ ዝበሃል ወይ ከዓ ኣዝዩ ፅቡቕ ዝበሃል ኣብነታት እውን እንዳቕረብኩ እንዳወዳደርኩ እየ ዝኸይድ። ሕጂ ናብዛ ካልኣይቲ መፅሓፍካ ወይ ቅፂ ክልተ ገፅና ቁሩብ ከነተኩር ኢና። ቅድሚ ኣብኡ ዘለኒ ሕቶታት ምቕራበይ ግን ንሕብረተሰብ ኤርትራ መጀመርያ ከም ኣካሉ ወይ ከም ዋና ቀሪብካ፣ ድሓር ከዓ ከም ጓና ፍንትት ኢልካ ከመይ ከም ትምልከቶ ከም ሲራክ ከተዕልለኒ።